እዚ ድምጽ ራዲዮ ኤረና እዩ። ክብራት ሰማዕትና ዕለታዊ ዜና እንሆ። ኣብ ዓባይ ብሪጣንያ ዝሓለፈ ዓመት ንኤርትራዊት መንእሰይ ዝቐተለ ውልቀ ሰብ ን21 ዓመት ክእስር ተፈሪዱ። እቲ ሓለፎም ወልዲ ዮሃንስ ዝተባህለ ወዲ 26 ዓመት መንእሰይ ካብቲ ብዕለት 31 ሓምለ 2021 ገበን ዝፈጸመሉ ጊዜ ትሒዙ ኣብ ትሕቲ ቐይዲ ጸኒሑ። ኣብ ብሪጣንያ በርሚንግሃም ድሕሪ ምእታዋ ድሕሪ ሓደ ዓመት ብዝሕዝን ኣገባብ ህይወታ ዝሓለፈትታ ዮርዳኖስ ብርሃነ ዝተባህለት ጎርዞ ህይወታ ንምቕያር ትጽዕርን ናይ ትምህርቲ ሕልምታት ከም ዝነበራን ቤተሰባን ፈለጥታን ይገልጹ። ዘቤታዊ ዓመፅ ኣብ ኤርትራውያን ማሕበረሰብ እናገነነ ዝመጻሉ ዘሎ ብዝሕጂ እዋን ብፍላይ መንእሰያት ሓድሕድ ምቅታል ንቡር ተርእዮ እናኾነ መምጽኡ ክኢላታት ስነ ኣእምሮ ብሓዘን ይገልጹ። ዮርዳኖስ ብርሃነ ኣብ ገዛኣ ብካራ ተወጊያ ምስ ወደቐት ጎርባብታ ናብ ፖሊስ ብምድዋል ረድኤት ኳ እንተሓተቱ ደማ ወዲኣ ኣብ ቦታ ገበን ከም ዝዓረፈት ኣብ ግዜኡ ኣብ ማዕከናት ዜና ተቓሊሑ እዩ። ቤት ፍርዲ በርሚንግሃም ንሓለፎም ወልደ ዮሃንስ ን21 ዓመት ክእስር ፍርዲ ድሕሪ ምሃቡ ሓዋን ዮርዳኖስ ገዛኢ ብርሃነ ንሰባት ክሕግዝ ባህሊት ዓብዪ ሕልሚ ዝነበራን ጻዕረኛን ሓፍትናዩ ወሲዱልና። እቲ ፍርዲ ውሒድ ወኸማን ድሕሪ ምባል ብሓይሊ ክትፈትዎ ንዘገደዳ ጓል ኣንስተይቲ ስለ ዝኣብየቶ ጥራይ ህይወታ ክወስድ ዘይንቡር ጭካነዩ ክብል ንጋዜጠኛታት ገሊጹ። ዮርዳኖስ ናብ ብሪጣንያ ክሳብ ዝበጽሐትሉ እዋን መሪርን ኣዋርሕ ዝወሰደን ጉዕዞ ሱዳን፣ ሊብያ፣ ማእከላይ ባሕርን ኢጣልያን ሰጊራያ ድሕሪ ነዊሕ ከርተት ንቡር ህይወታ ክትመርሕ ጀሚራ። ኣብ ሰሜናዊ ክፋል ኢትዮጵያ ተተግቢሩ ዝጸንሐ ግዜያዊ ተኹሲ ደው ናይ ምባል ስምዒት ተጣሒሱ ዳግማይ ኩናት ከም ዝተወልዐ ብክልቲኦም ወገናት ዝተዋህበ መግለጺ ፍሊጡ። እቲ ኣብ ከባቢ ከተማ ቆቦ ከም ዝተወልዐ ዝንገረሉ ዘሎ ኩናት ብወገን ሕወሓት ካብ ፈደራላዊ ሰራዊት ኢትዮጵያ ብዝተፈነወ መጥቃዕቲ ከቢድ ብረት ከም ዝጀመረ እዩ ዝግለጽ ዘሎ። ማእከላይ እዚ ሓይልታት ትግራይ ኣብ ዘውፅኦ መግለጺ እቲ ብደቡባዊ ግንባር ዝጀመረ መጥቃዕቲ ጸቕጢ ንምግባር ዳኣ እምበር ቀንዲ ዕላማ ሰራዊት ኢትዮጵያ ብወገን ምዕራብ ዘድሃበ ምዃኑ መልኪቱ። መንግስቲ ኢትዮጵያ እቲ ግዜያዊ ተኹሲ ደው ናይ ምባል ስምዕ ብወገን ሓይልታት ትግራይ ከም ዝተጣሕሰ ካብ ምግላጽ ሓሊፉ ብዛዕባ እቲ ኩነታት ዝርዝር ሓበሬታ ይሃበን ዘሎ። ድምፂ ከቢድ ብረት ካብ ረቡዕ ሰዓት 5 ወጋሕታ ይሰምዑ ከም ዝነበሩ ንሮይተርስ ዝሓበሩ ነበርቲ እቲ ከባቢ ፍሉይ ሓይልታት ኣምሓራን ምልሻ ፋኖን ካብ ቅድሚ 2 መዓልታታት ሒዞም ብኣውቶቡሳት ክጓረቱ ቀንዮም ክብሉ ቃሎም ሂቦም። እዚ ብረቡዕ ወጋሕታ ጀሚሩ ከም ዘሎ ዝግለጽ ዘሎ ኩናት እንተቐጺሉ እቲ ካብ ወርሒ መጋቢታት ሒዙ ጸኒዑ ዝጸንሐ ግዜያዊ ተኹሲ ደው ናይ ምባል ስምዕ ብወግዒ ዘፍርስ እዩ። ብሚልዮናት ዝቝጸር ህዝብታ ሃገር ኣብ መዛቢሉን ንጥሜታ ቃሊዑን ዝርከብ ኣብ መንጎ ፈደራላዊ መንግስቲ ኢትዮጵያን ሓይልታት ትግራይን ዝካየድ ዘሎ ኩናት መንጎኛታት ኣትዮም ብሰላማዊ ዘተ ክፍታሕ ጻዕርታት ክግበር እኳ እንተጸንሐ ብክልቲኦም ወገናት ናይ ሰላም ሸውሃት ከም ዘይጸንሐ እዩ ብዲፕሎማሲኛታት ዝውሃብ ዘሎ ትንታነ። ኣብ ተመሳሳሊ ዜና ተተኮስ ያጽዋር ጽዒና ናብ ክልል ኣየር ኢትዮጵያ ዝኣተወት ነፋሪት ብጸረ ነፈርቲ ታህሪማ ከም ዝተሓምሸሸት ሰራዊት ኢትዮጵያ ገሊጹ። ካብ ሚኒስትሪ ምክልኻል ኢትዮጵያ ሜጀር ጀነራል ተስፋይ ኣያሌው ንማዕከናት ዜና ሃገሩ ብዝሃቦ ቓል እታ ካብ ሱዳን ተበጊሳ ዝበላ ነፋሪት ኣጽዋር ናብ ሓይልታት ትግራይ ተጓዕዝ ምንባራ ይኸሲሱ። ብዕለት 24 ነሓሰ ኣብ ሰዓታት 10 ናይ ንግሆ ኣብ ከባቢ ሑመራ ታህሪማ ከም ዝወደቐት እትግለጽ ዘላ እዛ ነፋሪት ዋንነታ ናይ መን ምዃና ሰራዊት ኢትዮጵያ ኣየፍለጠን። ነዚ ሰራዊት ኢትዮጵያ ዝሃቦ መግለጺ ብዝምልከት እዚ ዜና ናብ ስቱድዮ ክሳብ ዝኣተወሉ ሰዓት ብሳልሳይ ኣካል ዝተዋህበ መግለጺ የለን። ዜና ኣብዚ ይፍጽም። ሬድዮ ኤረና ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነፃ ሬድዮ እዩ።